ኣላህ። ኣብ ኣዱንያና ንገብሮ መዓሲ ይኣኽለና። ኣማ ኮነ ኢልካ ማዕስያ ትገብሮ ነንበይኑ እዩ። ያ ጀማዓ ተመልከት፣ ማዕስያ ደይሓሰብካዮ ማዕስያ ክመጸካ ከሎ ንበይኑ እዩ። ኮነ ኢልካ ማዕስያ ትገብሮ ንበይኑ እዩ። ፈርቅ ከቢር። ብጀሃላ ትገብሮ ማዕስያ፣ እንዳፈለጥካ ትገብሮ ማዕስያ ፈርቅ ፊህ ከቢር ያ ጀማዓ። ወሊዛሊክ እዚ ኩሉ መዓሲ መን ይሕመል ኣሎ? ዋና ገዛ። ላ ኣይተወደአን ገና ኣሎ መዓሲ። ብመዓር ዝተሰርሐ ድሕሪ የስክር ኮይኑ ኸምር እዩ። ወነቢ ዓለይሂ ሰላም ኢሎም ما أسكر كثيره فقليله إيش؟ حرام። ኣብዚ ቦታ እዚ ደቂ ኣንስትዮ ከምዚ ዝኣመሰለ ማየሳሓ ኸምሪ ሒዘን ኣብ ሻንጠአን መጻ ይሸጣ። ኣሕዋትና፣ ኣሕዋትና ያ ጀማዓት ኣልኸይር። ወኣነ ኣሕዋትና ብለን እዚኣተን ፍዕለን ኣሕዋትና እየን። ለኣኑ ሸይጣን ስሒትወን ኣብዚ ከምዚ ወዲቐን። ወዚ ሓውና ዋና ገዛ በርዱ ሓውና እዩ። ለኣኑ ሸይጣን ስሒትዎ እዩ ስለ ዝወደቐ። ሓቂ ወላ ላ? እዛ ሓብትና እዚኣ ምእንትን ን100፣ 200 ሪያል ክትብል ኸምሪ ሒዛ ትመጽእ። መን ዕድጎ? መንእሰይ፣ ደቂ ኣንስትዮ ይኹን ደቂ ተባዕትዮ ዕድግዎ። እንታይ ገብሩ? ኣብኡ ቦታ ትሰድ። ወሹርብ ኣልኸምር እንታይ እዩ ሕክሙ ሸርዓን? ሓራም ወላ ሓላል? በል ከቢራ ምን ከባኢር ዝኑብ። ሹርብ ኣልኸምር ከቢራ ምን ከባኢር ዝኑብ። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ يا أيها الذين آمنوا إنما الخمر والميسر والأنصاب والأزلام رجس من عمل الشيطان። ኣብዚ ቦታ እዚ ሸይጣን ኣሎ። መርዓ፣ ሙንከራት ዘለዎ ሸይጣን እዩ ዝሰፍሮ። رجس من عمل الشيطان فاجتنبوه። إذن كبيرة من كبائر الذنوب። ኸምሪ እንድሕር ጓል ኣንስተይቲ ሰትያ፣ ጀማዓ፣ ኸምሪ እንድሕር ሰትዩ ወዲ ተባዕታይ፣ እንታይ ክተርፎም ይኽእል እዚኣቶም? እንታይ ይርከብ ድሕሪኡ? ፋሕሽ። ፋሕሻ ይርከብ። ፋሕሻ እንድሕር ተረኺቡ ኸ? ዓዛብ ኣላህ ይወርድ። نسأل الله العافية والسلامة። أي والله፣ ዓዛብ ኣላህ ይወርድ ያ ጀማዓት ኣልኸይር። እዚ ማዕስያ እዚ ኸ መን ይሕመሎ? መን ሰበብ? نسأل الله العافية والسلامة። منكر عظيم يا جماعة الخير። ولذلك እዚ ኩሉ ማዕስያ ከም ዝርከብ ከሎ፣ እዚ ሰብ እዚ ግደፍ ክትብሎ ከለኻ፣ እዚታት ይርስዕ ኣሎ። ኣብ ገዝኡ ኸድካ፣ ኣኺ ረብኻ ፍራሕ። ንሱ ናይታ ታሕጓስ ጥራይ ይርኢ፣ ነዚ ኩሉ ማዕስያ ረሲዕዎ ኣሎ። ወረቢ ስብሓነ ወተዓላ ይብል፣ ليحملوا أوزارهم كاملة يوم القيامة ومن أوزار الذين يضلونهم بغير علم። እዚ ውዝር ናቱ ተሰኪሙ፣ ናይዞም ኩሎም መርዓ ዝመፁ ድማ ናታቶም ከዓ ተሰኪሙ ናብ ረብል ዓለሚን ክኸይድ እዩ። نسأل الله العافية والسلامة። بالله عليك، أي والله، كل هذا أتحمله وأمشي؟ نعم. إذا ما تبت وأنت في الحي، ብህይወትካ ከለኻ ተውባ ተደልካ ካብዚ፣ ያው ከማነይ ድሕሪ ደኣኒ ገዛ ተደይ ተፈላልዮም፣ ኣብ ፍትሕ ተደይ በጺሖም ኢኻ ትድሕን። ኣማ ብሰንክኻ፣ ብሰንኪ መርዓኻ ድሕሪ ክልተ ስድራ ቤት ተፈላልዮም፣ ጓል ኣንስተይቲ ተፈቲሓ ተደርብያ፣ ወዲ ተባዕታይ ኣብ ዚና ወዲቑ፣ ብወሰን ወሊዱ፣ ብሰንኪ መርዓኻ ኢላ የውም ኣልቅያማ እዚ ተሰኪምካ ኢኻ ትኸይድ። لذلك ሓታ ተውባ ተልካ ብዙሕ ሓሰናት የድልየካ። የውም ኣልቅያማ ኣብ ቅድሚ ረቢ ጠጠው ምስ በልካ፣ እዛ ኣከለ እዚኣ ብወሰን ወሊዳ ብሰንክኻ እንታይ ኣለካ ሓሰናት ኣለኒ ኢልካ ትህብ ሽዑ። ተደይ ይብልካ ኸ ብሰንካ ተሰኪምካ ዘንቢ ናታ ኣብ ርእሲኻ ግበሩልካ ንጀሃነም ወልዕያዙ ቢላህ ትኸይድ። لأن الله حكم عدل. ونضع الموازين القسط ليوم القيامة، إيش؟ فلا تظلم نفس شيئا وإن كان مثقال حبة من خردل، إيش؟ أتينا بها وكفى بنا حاسبين። ኣሽንኳይ ዶ ሓዳር ኣፈላሊኻ፣ ጓል ኣንስተይቲ ኣባላሺኻ፣ ወዲ ተባዕታይ ኣባላሺኻ፣ እዚ ኩሉ ሙንከራት ከባኢር ዙኑብ ተሰኪምካ፣ ንእሽተይ ማዕስያ እንተ ደኣ ኣልያ፣ ሒዝካያ ተሰኪምካያ ኢኻ ትኸይድ። ትሕሰበላ የውም ኣልቅያማ። ምሽ ረቢ ኢሉ ኣብ ክቡር ቁርኣኑ፣ ፈመን ያዕመል ሚስቃለ እሽ? ዘረትን፣ ዘረትን። ዘራ እንታይ እዩ? ንእሽተይ ጻጸ፣ እቲ ዝነኣሰ ጻጸ ዘራ ይበሃል። ፈመን ያዕመል ሚስቃለ ዘረትን ኸይረን የራ፣ ወመን ያዕመል ሚስቃለ ዘረትን ሸረን የራ። ኣላህ። በዓል ኣቡ በክር ረዲየላሁ ዐንሁ ወኣርዳህ፣ እዚ ኣያት ከምዚ ክሰምዕ ከሎ ይበኺ እዮም። ብዘራ ረቢ ክሓስበና እዩ። ነዓም። ዘራ። ነዓም፣ ኸይር ትገብር ዘራ ትጸሓፈልካ፣ ሸር ትገብር ዘራ ትጸሓፈልካ። ያ ጀማዓት፣ እዚ ኩሉ ሙንከራት ተሰኪሙ ዝኸይድሲ ዋና መርዓሲ ኣብ ቅድሚ ረቢ ስብሓነሁ ወተዓላ እንታይ ክገብር እዩ? كيف تنجو؟ ያ ኣኺ፣ ኣልዒባድ ኣሳሊሒን እንዳሰገዱ፣ እንዳጾሙ፣ እስትግፋር እንዳብዝሑ፣ ያ ኣላህ፣ ንጀና ዲና ንጀሃነም ኢሎም ይበኽዩ። ንሕና እዚ ኩሉ ዘንብታት ተሰኪምናሲ ከመይ ክኸውን ወድዓና የውም ኣልቅያማ? ወሊዛሊክ ረቢ እንታይ ኢሉ? ኣፈሓሲብቱም ኣነማ ኸለቅናኩም ዓበሰን ወኣነኩም ኢለይና ላ ቱርጀዑን። ፈተዓላ ላህ ኣልመሊኩ ልሓቅ ላ ኢላሃ ኢላ ሁወ ረቡል ዓርሽ ልከሪም። ማ ንብላሽ ኣይተኸለቕናን። ወማ ኸለቅና ሰማዋት ወልኣርደ ባጢላ ዛሊከ ዘኑ ለዚነ ከፈሩ ፈወይሉ ለዚነ ከፈሩ ሚነ ናር። ንብላሽ ረቢ ኸለቐና፣ ኸሊቐና መርዓ ክበሃል ከሎ በቲ ረቢ ዝፈትዎ መርሓባ፣ ሓዘን ክበሃል ከሎ በቲ ረቢ ዝፈትዎ መርሓባ፣ ሰላት ተኣዚኑ ኣላሁ ኣክበር ዳጎይና ንሰግድ፣ ረመዳን መጺኡ ንጸውም፣ ሓጅ ተባሂሉ በዓል ገንዘብ ኢኻ ትሕጅጅ። ያ ኣኺ ጭሕምኻ ንውሕ ረቢ ኣዚዝካ እዩ ምንዋሕ፣ ክዳንካ ሕጽር ያ ኣኺ ረቢ ኣዚዝካ እዩ ትሕጽር። ንረቢ ኢኻ ንስኻ ናይ ረቢ ኢኻ፣ ናይ ነብስኻ ኣይኮንካን። ወሊዛሊክ ረቢ ኸሊቕካ ምእንቲ ክሰምዕ ትጣይዖ ዲኻ ወላ ትጣይዖን? እዚ እዩ ኸሊቕካ ረብል ዓለሚን። ወሩሕካ በይነ የደይሂ። እዚ ዋና ገዛ ያ ጀማዓት ልኸይር ዋና መርዓ ኣይፈርሕን ድዩ? ኣብዛ ሽዓ እዚኣ፣ ኣብዛ መዓልቲ እዚኣ፣ ኣብዛ እዋን እዚኣ ጠጠው ኢሉ እንከሎ፣ ኣብዚ እዋን እዚ ምስዚ ሙንከራት መለከል ሞት መጺኡ ክወስዶ። ያ ኣላህ፣ ይከኣሎ እዩ መለከል ሞት ክወስድ? ይከኣሎ ላ ይከኣሎ? ላ ይከኣሎ። ኣይከኣሎን ዝብል ሰብ ኣሎ? ኣይከኣሎን ዝብል ሰብ ኣሎ? የለን። ይከኣሎ እዩ መለከል ሞት። ፊ ኣይ ላሕዛ ክወስደና፣ ኣብዛ ኮይና ዘለና መጺኡ ክወስደና ይከኣሎ እዩ። ለኣነ ረቢ ስብሓነ ወተዓላ ቅዋ ስለ ዝሃቦ። እዚ ሰብ እዚ ኣብ ሙንከር ከምዚ ኢሉ ከሎሲ፣ ሙምኪን እዚ ከም እንዳገበርካ ከለኻ ክወስደካ ከሎሲ ሱእ ኻቲማ ዘይኮነ? ሱእ ኻቲማ፣ እሞ ኣይትፈርሕን ዲኻ ካብ ረብል ዓለሚን? ያ ኣኺ፣ ፍርሒ ረቢ የለን ወለው ንእሽተይ። መኻፈት ኣላህ ሽወያ። ረቢ ስብሓነ ወተዓላ ይብል ብዛዕባ ነቢይላህ ኑሕ ዓለይሂ ሰላም ክገልጸልና ከሎ፣ ፈቁልቱ ለሁም እስተግፊሩ ረበኩም ኢነሁ ካነ ገፋራ ዩርሲል ሰማአ ዓለይኩም ሚድራራ ወየምዲድኩም ቢኣምዋልን ወበኒን ወየጅዓል ለኩም ጀናትን ወየጅዓል ለኩም ኣንሃራ። ብድሕሪኡ እንታይ ኢሉ? ማ ለኩም ላ ተርጁነ ሊላሂ ወቃራ። ማ እንታይ ኢኹም ኮንኩም ንረቢ ዘይትፈርሑ ኢልዎም ነቢይላህ ኑሕ። ማ ለኩም ላ ተርጁነ ሊላሂ ወቃራ። ተኾንኩም ንረብል ዓለሚን ዘይትፈርሕዎ። ወቃር ማለት ተዕዚም ማለት እዩ፣ ፍርሒ ማለት እዩ። ወዚ ዋና ገዛ፣ እዛ ዋና ገዛ፣ ዋና ገዛ ኣሕያነ ጓል ኣንስተይቲ ክትከውን ትኽእል እያ፣ ወኣሕያነ ወዲ ተባዕታይ። ላኪን ኩሉ ሻዕ ወዲ ተባዕታይ ስለ ዝኾነ ንሱ እዩ ኣቦ ስድራ ቤት፣ ስለዚ ንዝክር ኣለና። ላኪን ኣሕያነ ኣቦ እውን ክሞቱ ክኸውን፣ ንሳ እያ እታ ጓል ኣንስተይቲ ባዕላ ተምጽእ ገንዘብ፣ ባዕላ ሰብ ትጽውዕ፣ ባዕላ ትገብር፣ ንሳ እውን ዓዲ ትውዕል ኢና ካብዚ መዓስ እዚ። ኢዘን ንምንታይስ ንረቢ ስብሓነ ወተዓላ ደይንፈርሖ? الجواب ضعف الإيمان። ብኢማንና ንረበል ዓለሚን ደዒፍ ስለ ዝኾነ ኣብዚ ሙንከራት እዚ ክንቀርብ ክኢልና። ካብቲ መዓሲ ድማ ዝርከብ بدعة الصلاة على النبي صلى الله عليه وسلم።